ናጽነት ሃገር ንምውሓስ ዝተኻየደ ናይ ኣስታት 50 ዓመታት ጉዕዞ። መንግስቲ ኣብ ከምዚ ደረጃ ክወድቕ ብጣዕሚ ዘሕፍር እዩ። ናይ ስዕረት ስዕረት እዩ። ንስኻ ሕጂ ብጥንቃቐ ከም ዘይተዛረብካ ቅድሚ ሕጂ እውን። መሳርሕቲ ማዕበል ተኣሲሮም ዝብሉ ዘለዉ ውጹእ ሓሶት እዩ። ናይ መጨረሻ ግዜ ካሊእ ሎቕማጽ መንእሰይ እዩ። ተጋሩ ኣሕዋትና እዮም። ካብዚ ዝዓቢ ጽፍዒት የለን። በብገይሮም እዮም ዝጽፍዕዎ ዘለዉ። ጎረቤታችን ዝብል ነገር። ማዕበል ምስ ሰልጠነ ተሰርሐ ይስራሕ። ምስቶም ትኣምኖ ህግደፍ ኮይንካ ምስኦም ተደራደር። ማስ ሚድያ ስለ ዝሓዘ በቃ ወሳኒ ወናኒ ገባሪ ሓዳጊ። ስለዚ ኣብ ዘይምልከተኩም ጉዳይ እንተዘይተዛረብኩም ጽቡቕ እዩ። ብኻሊእ ኣበሃህላ ኣብቲ ጽምዶ ስለ ዘይተሳተፍኩም እዩ እዚ ኩሉ ወጺኡ ዘሎ እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ መደብ ሒዘኩም ክሰግር። ኣብ ናይ ሎማዓንቲ መደብ ኣዝዮም ፍልይ ፍልይ ዝበሉ ትሕዝቶታት ኣለዉ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሸር ፈለው ክትብሉን ናብ ካልኦት ተባጽሑን ብኽብሪ እየ ዝዕድም። ነዚ ቻነል እዚ ሓደሽቲ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ግበሩ። ነባራት ተኮይንኩም ድማ ርእይቶታትኩም ብኸምዚ መልክዕ ክትጽሕፉለይ የላበወኩም ማለት እዩ። ኣብርሃም ተላ ስሒቑለይ ኣሎ ማለት እዩ። ሓራይ ተረዳዲእና ኣለና። ላይክ ላይክ ከኣ ገይርለይ ብተመሳሳሊ የቐንየለይ። ኣስቴር ሳሙኤል 4175 ብዛዕባ ገነት እያ ተዛሪባትኒ። ባይዘወይ ሽደነይ ገነት ብሕጊ ከይተመርዓወት ወሊዳ ፌክ ክርስትያን እያ ትብለኒ ኣላ ማለት እዩ። ከምኡ ኢለ ኣነ ብዙሕ ኣይፈረድኒ ኣስቴር ሓፍተይ። ንምንታይ መሲልኪ ብሕጊ ዘይተመርዓወት ወሊዳ ክትከውን ትኽእል እያ፣ ግን ሰብ ሓደ ሓደ ግዜ ኣብ ህይወት ዘጋጥሞ ነገር ኣዝዩ ብጣዕሚ ብዙሕ ስለ ዝኾነ ምናልባት ሰብ ካብቲ ዝሓለፈ ህይወቱ ድማ ብዙሕ ንኣምላኽ ኣዝዩ ማንዳቶሪ ኣይኮነን። ሓቂ ንምዝራብ እቲ ሕጂ ዘለና ህይወት እዩ ፈጣሪ ዝደልዮ ማለት እዩ። ቅድሚ ሕጂ ብዘየገድስ ሓንቲ ንኣብነት ካብተን ናይ ኣብ ታሪኽ ናይ መጽሓፍ ቅዱስ ዘለዋ ሲ ሜሪ መግደላን ብዙሓት ወይ ከዓ ማርያም መግደላዊት ንብላ ማለት እዩ። ብዙሓት ብዙሓት ኣጋንንቲ ዝሰፈርዋ ከምኡ እውን ኣመንዝራ ምንባራ እዩ ዝዛረብ። ዳሕራይ ግን ተነሲሓ ማለት እዩ። ንስሓ ኣትያ ኣብ ጎይታ ኢየሱስ ክርስቶስ ወዲቓ ምስ በኸየት ዝረኸበቶ ጸጋ ከዓ ኩላህና ንፈልጦ ኢና እንታይ እዩ። ወንጌል ኣብ ዝንበበሉ ዝኾነ ይኹን ሰዓትን እዋንን እዛ ሰበይቲ እዚኣ ሹማ ክለዓል እዩ ኢልዋ ማለት እዩ። ኣሜዚንግ እዩ ከምዚ ዓይነት ነገር። ሰብ ዝሓለፈ ህይወቱ ብዘየገድስ ሕጂ ዘሎ ህይወቱ ግን ኢምፖርታንት እንድሕር ደኣ ኮይኑ እዚ እዩ ክድለ ዝግባእ በሃላ እየ ማለት እዩ። ግን ሽደን ሃይ ብሮ ላይክ ሼር ኤንድ ካሜንት ኢላትንላ ኣስቴረይ ይቐንየለይ፣ ብጣዕሚ ይቐንየለይ ማለት እዩ። ጆፌ ኣንበሳ። ኣቱም ሰባት ናይ ኤርትራውያን ምዕባለ ማለት ጥይት ምትኳስ ንጫንቁ ኣሜን ኢልካ ተገዛእ ምዃን ኣብ ድፋዕ ምንባር ዘይፈልጡ ክነሶም ፈላጣት ዝመስሉ ክምዕብሉ ዘይደለዩ ገለገለ ኢሉ ንኹሉ ማለት እዩ። ቀዳመይቲ ስደት ንሓዎም ናይ ሓሶት ጸለመ ምጽላም ዘይኮንካዮ ምዃን ኣቋም ዘይምህላው ናብ ዝኾነ ሓሳብ ምግልብባጥ ብዘይገበርካዮ ፈኸራ ድርቅና ምንቃጽ እዩ። እዚ ማለት ናይ ብዙሓት ኤርትራውያን ባህሪ እዩ ብዝብል ተኾይኑ ክንወስዶ ንኽእል ኢና ማለት እዩ። ከምዚ ዓይነት ባህሪ ብዙሓት ሰባት ክንረክብ ንኽእል ኢና ንኸውን። እዚ ካብ ምንታይ ዝተወለደ እዩ ዝብል ክንፈልጥ ድማ ንሕና ከም ሕብረተሰብ ምናልባት ክንርድኦም ናይ ብሓቂ ክንረዳዳእ እንተደሊና ንሕናን ተጋሩን ተጋሩ ዝበፅሐና ፀገም እንድሕር ዳ ኤርትራውያን ፈሊጦም ኤርትራውያን ዝበፅሖም ፀገም ከዓ ተጋሩ እንተፈሊጥና ምናልባት ነንባዕልትና ንከባበር ይመስለኒ ወይ ከዓ ንረዳዳእ ይመስለኒ። እንታይ እዩ እቲ ፀገም? ኣብ ኤርትራውያን ድሕርቲ ተቓሊሶም ዘምፅዎ ዓወታት ማለት እዩ ኩሉ ነገር ተቓሊሶም ምስ ረኸቡ መወዳእትኡ ተቓሊሶም ክድርብይዎ ዘይኽእሉ መንግስቲ እዩ ኣብ ልዕሊኦም ተፃዒኑ ማለት እዩ። ተጋሩ እውን ብተመሳሳሊ ባህልናን እቲ ቀደም ዝነበረ ውርሻናን ናብ ማእኸል ኢትዮጵያ ሒዞም ናብ ዝኸዱ መራሕትና ማለት እዩ ሒዞም እቲ ናትና ዝነበረ ባህሊ ወዲ ባህሊ ተረሲዑ ኣብ መወዳእትኡ ዳርጋ ብኣምሓርኛ እውን ክንደርፍ ፊልምታት እውን ክንሰርሕ ምስ ጀመርና ባህልና ረሲዕና። ስለዚ ንሕናን ኤርትራውያን ከብድን ሕቆን ምዃን ጀሚርና ማለት እዩ። ብድሕሪኡ ንምንታይ ንሕና ገጽና ናብ ደቡብ እንዳመጻና ኢና ከይድና፣ ንሶም ከዓ ገጾም ንሳሜን ኮይኖም ኣብኣ ካብታ ሰሜን ከዓ ስለ ዘይኣኸለቶም ክንዮ ባሕሪ ቁልሕ ኢልካ ቁልሕ ተበልኩ እንታይ እዩ ዝብል ማለት እዩ። ቁልሕ ኢለ ሰሜን ከቢቡ ንባሕሪ ሰማያዊ ሃሪ ዝብል ደራፍ ነይሩ ዳሕራይ እንድሕር ደኣ ዘኪርናዮ ማለት እዩ መንገዲ ዓድና ዝብል። ስለዚ ንሳቶም እውን ተኸቢቦም ነይሮም፣ ንሳቶም ስደት መማረፂ ገይሮም፣ ንሕና እውን ይረብሓና እዩ ብዘበልናዮ ማለት እዩ ኣብ ማእኸል ዓዲ ከይድና ክንሰርሕ ጀሚርና ነይርና። ክልተና ግን ኣይረብሓናን። እቶም ኣብ ስደት ዘለዉ እውን ፅቡቕ ሜንታሊቲ ክሕዙን እቲ ባህሎም ዓቂቦም ክኸዱን ኣይከኣሉን። ንሕና እውን ኣብ ማእኸል ዓዲ ምስ መፃና ዳሕራይ እቲ ፖለቲካ እንዳተባላሸወ ምስ ከደ ማለት እዩ በቲ ማእኸል ዓዲ እውን ርእሲ ርእስና እንዳጨርገፉና ከም ዓኹ ወይ ከዓ ከም ካሊእ ኦም እንዳተደርበና ምስ መፃና ንሕና እውን እንታይ ምግባር ጀሚርና? ንዓርስና ክንፍትሽ፣ ኤርትራውያን እውን ዓርሶም ክፍትሹ ጀሚሮም። ስለዚ ኣብዚ ሰዓት እዚ እንታይ የድልየና እንድሕር ደኣ ተባሂሉ እቲ ቀዳማይ ዝነበረ ጥንታዊ ነገርና ተመሊሱ ሰላምን ፍቕርን ክንዝምር ኣድላይ ኮይኑ ክርከብ ክኽእል ኣለዎ። እዚ ከም ምንዕዓቕ ዶ ነቲ ሓደ ኣሕሊፍካ ምሃብ፣ ከለ ኣነ እኮ ይበልጽ እየ። ተበለጽካ ተበለጽካ ካብ ባዕልኻ ኣይትበልጽን ወዲ ሰብ ማለት እዩ። ማንም ሰብ ካብ ባዕሉ ዝበልጽ የለን። በሊጹ በሊጹ ካብ ባዕሉ ኣይበልጽን። ምኽንያቱ ባዕሉ ንሱ ስለ ዝኾነ ማለት እዩ። እዚ ማለት ከዓ ትርጉሙ ተረዲእኩም ኣሎ። ምስ ካልኦት እኳ ግደፍዎ ክንወዳደር፣ ዓርስና ገኒሕናሲ ንዓርስና ክነመሓድር ኣይንኽእልን ማለት እዩ ትርጉሙ። እዚ እንተተበላለጽና ከዓ ጽቡቕ፣ እቲ ዝበለጸ ነቲ ዘይበለጸ የረድኦ እሞ ብሉጽ ይገብሮ ማለት እዩ። ሓይስካ ምብልላጽ ዝበሃል ኣሎ። Be best of the best። ከምዚ ዓይነት ፖዘቲቭ ነገር ክህልወና ሓቢርና ንሰርሕ፣ ሓቢርና ክንምዕብል ኣለና። ድኽመታት ኣለውና ድዮም ከም ማሕበረሰብ? ብውልቀይ ኣለኒ ሕጂ ኣነ ንበይነይ መዓት ሽሕን ሚእትን፣ ከም ማሕበረሰብ ከዓ መሊኡና ኣለና። ንሱ ከዓ ዘይመሓየሽ ነገር ኣይኮነን። ብትምህርቲ ብምዕባለ ደረጃ ቴክኖሎጂ እንዳኸደ ምስ ከደ ከምቲ ናይ ሕጂ ዘሎ ሽጉርቲ ወሲድካለይ፣ ጉዕ በርበረ ቀንጢስካለይ ዝዓይነቱ ምኽንያታት ክተርፍ እዩ። መቐነት ኣዲሕንኩ ኢሉኒ ሽዑ ለውጢ ክመጽእ እዩ። Hoping this or having this in mind, let's go to today's topic. Welcome to Shidden Reacts 1. ቀዳማይ ቪድዮ ኢና ክንጅምር። ቀዳማይ ቪድዮ ኣዝዩ ዘሕዝን ቪድዮ እዩ። እንታይ ኢለ ክነግረኩም? ስድራ ማዕበል እዮም። ስድራ ማዕበል መልሲ ሃቡ ተባሂሎም ተገዲዶም እዮም፣ ይፍለጡ እዮም እቶም ወላዲ ማለት እዩ። ነጸልኦም ተኸዲኖም ዓይነይ ደኣ ካብ ቤተ ክርስቲያን እውን ከም ዝወሰድዎም ይፍለጡ። ፍሉጥ እቲ ዝብሎ ዘሎ ሓቂ ባይ ዘ ወይ ሕጂ ሓሶት ኣይኮነን። ምኽንያቱ ገንዳ ወልኻ ትጋገ ንርኢ ኣለና ማለት እዩ። ስለዚ ስድራ ማዕበል ገጢምዎም ዘሎ ነገር ብጣዕሚ እዩ ዘሕዝን። መዋፅኦ ይፍጠረልኩም ስድራ ማለት እዩ። ብጣዕሚ እውን ኢና ተደኒቕና። እቶም መንግስታት እዚ እዩ ስርሖም። ካብቲ ናታቶም ሓሳብ ንእሽትለይ ዘንባዕ ዝበለ ዝወፀ ሓቂ ክኾን ይኽእል ሓሶት ማለት እዩ። ዝኣመነ ብሴፍ ዝኸሓደ ብሴፍ እዩ። ኣካይዳ ናይ እዞም ክልተ ውድባት ብፍላይ ናይ ህወሓትን ናይ ህግደፍን ሲ ኣካይድኦም ፍሉጥ እዩ። ንእሽትለይ ነታ ስክላ ስክላ መን እዮም ይሕሹ ይኾኑ? ንኣብነት ኣብ ትግራይ ናይ ምዝራብ ነፃነት ኣሎ እዩ። ክትዛረብ ትኽእል ኢኻ ማለት እዩ። ክትዛረብ ትኽእል ኢኻ። ኣይተሓዝን ማለት ግን ኣይኮነን። ኣብቲ ግን ክትዛረብ እውን ኣይትኽእልን ኢኻ። ምናልባት ኢንኬዝ ተሳሒትካ እውን ተዛሪብካ ክትሓዘሉ ትኽእል ኢኻ። ኣብ ትግራይ ብኣንጻሩ ዝሓሸ ነገር ነይሩ እዩ። ሕጂ ብኡ ድዩ ይቕጽል ኣይክቕጽልን ንሪኦ እዩ ዝኸውን ማለት እዩ። ግን እዞም ክልተ ውድባት ሓደ ነገር ኣለዎም ዘመሳስሎም። እዚ ከዓ ባህሪ ናይቶም ዝመፁሎም ስርዓታት እዮም ወይ ከዓ ናይ ሶሻል ስርዓት ባህርታት እዩ። እንታይ እዩ? ብዝኾነ ቀይዲ ጌርካ ንሰብ ክትሕዞ ክትክእል ኣለካ። ብዝኾነ መቐየዲ፣ እንተስ ብኸብዱ፣ እንተስ ብኣእምርኡ፣ እንተስ ብርእሱ፣ እንተስ ብደቁ ገለ ከምኡ ጌርካ ተዘየፈራሪሕካዮ ሰብ ኣይግዛእን ዝብል ኣምር እዩ ዘለዎም። ነቶም ወለዲ ከዓ መከራ ኣርኪቦሞም ኣለዉ። ክንሪኦ እውን ኢና። ብጣዕሚ ክትግረሙ ኢኹም ማለት እዩ። ኣቦ ማዕበል ክፍላይ ብጣዕሚ ዘሕዝኑ ስድራ እዮም። ንስማዓዮም ግን ምስማዕ ትኽክል ስለ ዝኾነ። ኣይ ድማ ስማዕ ኣብርሃም ወደይ፣ ኣቦይን ኣደይን ተኣሲሮም ዝብል ዘረባ ይሰማዕ ኣለኹ። ኣነ መንግስቲ በቲ ንስኻ ብሚልዮናት ገንዘብ ኣብዚ ከተማ ኣስመራ ደንቀሳቐስካዮ ብኡ ተሓቲተ መንግስቲ ሓቲትኒ ግቡእ ምላሽ ሂበ ኣለኹ። ኣባይ ዝወዓለ ነገር የለን፣ ኣባይ ዝመፀ ነገር የለን፣ ኣይፈልጦን እየ ኢለ ምላሽ ሂበ ኣለኹ። ንሕናን ትግራይን የሕዋት ኢና፣ ካብ ቀደም የሕዋት ኢና። ሓትነታቱ ነቦይ ብርሃነ ኣብኡ ኣለዋ፣ ደቂ ኣቦይ ግራዝማች ወርቀ ዝመታ ኣብኡ ዝተረፋ ኣለዋ፣ ዝመፃ ነጆ ተመልሳ ምስ ኣቦአን ኣለዋ። ስለዚ ኣብኡ ዝተረፈ ስድራ ኣብኡ ድመተ ኣብ መወዳእታ ክትከይድ ከለኻ ድበልካኒ ድማ መንግስቲ ኤርትራ ንዓኻ ድገበረልካ ኣቀባብላ ጽቡቕ ኢኻ ኢልካኒ ንዓይ። ጽቡቕ ገይሩ ተቐቢሉኒ፣ ጽቡቕ፣ ኩሉ ሪኤ፣ ኩሉ ተሓጒሰ ይኸይድ ኣለኹ ኢልካኒ። በል መንግስትኻ ዝበለካ ግበር ኢልና ኢና ሰላም ተፋኒና። ሕጂ እቲ ሰላም ዝገበረልካ ዝምልከቶ ኣካል መንግስቲ እሲ ሰላም እንተገበረልካ ኣብዚ ሃገር ሲ፣ እዚ ሃገር ክሕጎስ፣ መንግስትና ክሕጎስ ዘይትገብር ንምንታይ? መንግስትና ዝጸልኦ ትገብር? ኣነ ኣይድግፎን እየ። ናብ ልብኻ ተመለስ የድለካ። እዞም ኣቦ ካብ ገጾም ይንበብ ማለት እዩ። ሓደ ሓደ ግዜ ኣካይድኡ ሪኦም በትሩ ይሕድግዎ ዝበሃል ነገር ኣሎ። ኣካይዳ ናይዞም ኣቦ ክንሪኦም ከለና ቅንዕና ዝተመልኦ ቅኑዕ ምዃኖም፣ ገጾም ትርር ኢሎም፣ ሕማቕ እውን ከም ዘይገበሩ ፍርሒ የብሎም፣ ገለ የብሎም። ወለድና ከምዚኣ እዮም። ምናልባት ወለድና ካልኦት እዮም ኢሎም ዝሓስቡ ስድራታት ምእንታን ከይህሉ ወይ ከዓ ኣብ ደገ ዝዓበኹም ወለድና ነዞም ሰብ ኣይመስሉ። ብሓጺሩ፣ ኣቦ ትግራይ ይኹኑ፣ ኣቦ ኤርትራዊ ይኹኑ፣ ኣቦ ኢትዮጵያዊ ብጠቕላላ ክንሪኦም ከለና መልክዖም ወይ ከዓ ባህሎም፣ ካልቸሮም ነዞም ኣቦ እዚኦም ይመስሉ። ቆራጽ ኣቦ፣ ንናብራ ተማጒቶም ምስ ዓለም ምስ ህይወት ስድርኦም ዝመርሑ ኣቦ ከም ዝኾኑን ብስሩ እውን ድማ ይፍለጥ ማለት እዩ። ተሪር ሰብ ብኣውርኡ ትሪኦ ኢኻ፣ ካብ ገጹስ ትፈልጥ ኢኻ ማለት። ካብ ፍትፊቱ ፊቱ ዝበሃል ነገር ኣሎ። ካብ ፈትፊቱ ዝህበካሲ ገጹ ኢኻ ትርኢ፣ ገጹ ከዓ ትፈልጦ ኢኻ ማለት እዩ። ሓቀኛ ሰብ። እዞም ኣቦ ሓቀኛ ሰብ እዮም። ብኻልኣይ ኣበሃህላ እዞም ኣቦ ማለት እዩ ብዛዕባ እቲ ሚልዮን ቅርሽታት ኣይፈልጡን እዮም። ወይ ከዓ እንታይ ሚልዮን ናቕፋ ይኹን፣ ሚልዮን ቅርሺ ይኹን፣ ሚልዮን ዶላር ይኹን ዝፈልጥዎ ተኣምር ከም ዘይብሎም ብምንታይ ትፈልጡ እንድሕር ዳ ኢልኩም፣ ብዛዕባ እቲ ኣብዚ ዘውፈርካዮ ሚልዮናት ዝበሃል ኣነ ኣይፈልጥን እየ ኢለዮም እየ። በቃ ምኽንያቱ ንሶም ኣይፈልጡን እዮም። ኣይፈልጡን እዮም ግን ሚልዮናት የውፊሩ ወድኹም ኢሎሞም እቲ ሚልዮናት ይፅውዑ ኣለዉ እቶም ሰብኣይ። ምኽንያቱ እቲ እዚ ከምኡ በሉ ዝተባህልዎ እዩ። ተገዲዶም እዮም ዘብለኒ ዘሎ ምኽንያት እዚ እዩ ማለት እዩ። ፍሉጥ እዩ። ስለዚ ሚልዮናት እንድሕር ደኣ ዘይፈልጡ ኮይኖም እቲ ቅርሺ ቅድሚ ሕጂ ምንቅስቃሱ ማለት እዩ። ስለዚ ብማስረጂ ጌርካ ምዝርራብ እውን ይከኣል ነይሩ። ካልኣይ ግን ሓሶት ምዃኑ ክነግረኩም፣ ቅድሚ ሕጂ ኣወል ስዒድ ፈኪሩ ከምዚ ገይረ ሓትነታትካ ኣበይ ከም ዝተወለዳ ክነግረካ እየ ገለገለ ኢልዎ ነይሩ። ንገሮ ረእይዎ። ክሳብ ሕጂ ኣብ ናይ ኣወል ስዒድ ሜንታሊቲ እንታይ እዩ ዘሎ? ሓደ ሰብ ካብ ትግራይ ዝውለድ እንድሕር ደኣ ኮይኑ እሞ ኣብ ትግራይ ኢኻ ትውለድ ኢሉ ከም ዘዋርዶ እዩ ዝሓስብ ኣወል ስዒድ ማለት እዩ። ከም ዘዋርዶ እቲ ሜንታል እዚ ወይ ከዓ እቲ ሜንታሊቲ እዚ እቲ ኣእምሮ እዚ ሒዙ እዩ ሕጂ እውን ናብ ፅምዶ መፅዩ ማለት እዩ። እዚ ከዓ ሓሶትን ምጭርባርን እዩ። ኣሽምባያ ዶ ንሱስ ንስኻ ንባዕልኻ ትውልድኻ ኣብዚ እዩ። እንታይ እዩ ዝበሃል? ግዜያ ዝሃቦ ሓምሓምስ እምኒ ይሰብር ዝበሃል ማለት እዩ። ሽክና ግዜ ምስ ሃቦ ንእምኒ ይሰብሮ፣ ግዜ ተሂብዎ ማለት እዩ። ግዜ ሂብዎ እምበር ባዕሉ ኣወል ስዒድ ወደ ድያቦ እዩ ተባሂሉ። ስለዚ ካብቶም ደቀ ድያቦ ካብ ዝበሃሉ ሓደ ንሱ እዩ። ሕጂ ነቲ ወዲ ዓዱ ኮይኑ ደስ ዝብሎ ተሎ ደስ ዝበሎ ይዛረበሉ፣ ደስ ዝበሎ የጓዕትየሉ ገለ ኣሎ። ካልኣይ ከታ ይብሉ እዞም ወላዲ እዚኣ እውን በልዋ ተባሂሎም እዮም። ንሕና ትውልድና ካብ ትግራይ ኢና፣ ኣብኡ ኣሕዋት ኢና፣ ካብ ቀደምና ኣብኡ ኢና ተወሊድና። እዚኣ እውን ኢሎማ እዞም ወላዲ። ወፍሉጥ እዩ እዚ ባዕሉ እዩ። እዚ እኳ ንማዕበል እዩ ተመሊሱ ከም ጭጉራፍ ኮይኑ ዝወቕዖ ማለት እዩ። ጎረቤታችን ደቂ ሓንቲ ብዕራይ ዝብል ነበረ፣ ወዲ ሓንቲ ጫቑት ባዕሉ እዩ። ሓንቲ ጫቑት ዘይሃበና ማለት እዩ። ንሱ እዩ። እዚ ጉዳይ ማዕበል እዩ ዝምልከት። እቲ ኩሉ ኩላ ምሉእ ግን እንድሕር ደኣ ብሚልዮናት፣ 10 ሚልዮናት ዶ ገለ ሚልዮናት ዘዋፍር እንድሕር ደኣ ነይሩ ማዕበል፣ እቲ መንግስቲ ብኣውርኡን በዓል ኣወል ስዒድን ዝመርሕዎ ዘለዉ መንግስቲ ብምሉእ ጠቕላላ ሽፍታ ተዘይኸውን ነይሩ፣ ክሳብ ሕጂ ጉዳይ ማዕበልስ ኣብ ምንታይ ጸኒሑ? ንምንታይ ኣብዚ ሕጂ ሰዓት ሕጋዊ ዘይብሉ ገንዘብ ተዛወረ፣ ሕጋውነት ዘይብሉ ታክሲ ዘይከፈልካሉ ገንዘብ ተዛወረ ኣለኻ ዝብል? እንድሕር ደኣ ሕጋውነትን ሕግን ገንዘብን ኣብ መዓልኡ ምውዓሉን ዘይምውዓሉን ምርግጋጽ ነይርዎም ኮይኑ፣ ቅድሚ ሕጂ እዮም ከረጋግጽዎ ዝግባእ ነይሮም። እዚ እንታይ እዩ ዘርእየካ? ሓይኽና ክንተፍኣካ ኢና፣ ክንጥቀመልካ እሞ ክንተፍኣካ ኢና ዝብል ኣበሃህላ እዩ። ማዕበል፣ I don't know ንምንታይ እውን ምስኣቶም ከም ዝቐጸልካ ሕጂ እዩ ዝምልከተካ ማለት እዩ ንባዕልኻ። ብኣውርኡ ግን ቅድሚ ሕጂ ኢንቨስትመንት ትገብር እንድሕር ደኣ ነርካ ኮይንካ እሞ ሕጋዊ ተዘይኮይንካ ነርካ፣ ንሳቶም ሕጋዊ ዘይምዃንካ እንዳፈለጡ ሓቢሮም፣ ካብያ ሌባ ዝተቐባል ሌባ ሓደ ኢኹም። ስለዚ እቲ ሕጋውነት ብጠቕላላ ግብሪ ይኹን ወዲ ግብሪ ተይኮነ ተሓሳሲቦምስ ሕጂ ምቅዋሙ ወይ ከዓ ነቲ ኣንጻር ጽምዶ ምኻዱ እዩ። እዚ ድማ ኣብ ኤርትራ ጽባሕ ሎሚ ይግበር ኣሎ እምበር ጽባሕ ኣብ ትግራይ ኣይድገምን ኢልና ክንውስን ኣይንኽእልን ኢና ፈጺምና ማለት እዩ። በዚ ተረድእዎ ኢኹም። ካብ ቤተክርስትያን ወሲዶም ማዕረ ክንድዚ ቪድዮ ከም ሓደ ምሩኽ ኣብ ትግራይ ከምኡ ንርኢ ነርና። ኣብ ኤርትራ ግን ኣብ ገዛእ ሃገሩ ከም ሓደ ምሩኽ ከምዚ ኢልካ ተዛረብ ናብ ወድኻ ክብልዎ ኸ ነዚ ዝቕበሎ ሰብ ኣሎ እንድሕር ተኾይኑ፣ ንዓይ እንታይ ዓይነት ዘመን ኢና በፂሕና ይደኖ። ኣነ ዓቕሚ ኣዳም በዚ ናተይ ተኾይኑ፣ ብናይ ኣሕዋተይ ተኾይኑ እንድሕር ስግረ ዶብ ኢሎም እንድሕር ተሓቲቶም ኩሉ ሰብ እዩ ዝወፅእ። ካብ ደቂ ሓለፍቲ ስጋብ ተራ ኩሉ ሰብ ወፂኡ እዩ። ከምዚ ኣብ ስድራይ ወሪዱ ዘሎ፣ ከምዚ ኣብ ኣቦይ ወሪዱ ዘሎ፣ ኣቦይ ስለ ዝረኣኹሞ ቪድዮ፣ ከምዚ ግን ማንም ሰብ ክፃወሮ ኣይክእልን። ኣብ ዓለም፣ ኣብ ዓለም እየ ዝብለኩም ዘለኹ። ከምዚ ክገብር ኣብ ሓደ ቤተሰብ እሞ መንግስቲ፣ እንከላይ መንግስቲ ዝሳተፎ፣ ምክንያቱ ዝተመርሚሮ ከምዚ ኢሉ ሓቲትኒ መንግስቲ እዩ ዝብል ኣቦይ። መንግስቲ ኣብ ከምዚ ደረጃ ክወድቕ ብጣዕሚ ዘሕፍር እዩ። ናይ ስዕረት ስዕረት እዩ። ናይ ስዕረት ስዕረት እዩ ኣይኮነን። ማዕበል ሕጂ ሓደ ሓደ ግዜ እንታይ ኣለና መሲልካ? ህልኽ እዩ። ህልኽ እዩ ዘለና። እቲ ህልኽና ከዓ እንታይ እዩ? ኩላህና ኣብ ከምዚ ቅድሚ ምብፅሑ እንታይ እዩ? ብጥንቃቐ ክንዛረብ ከም ዘለና ዝሕብር ነገር እዩ። ንስኻ ሕጂ ብጥንቃቐ ከም ዘይተዛረብካ ቅድሚ ሕጂ እውን፣ ሕጂ እውን እንተኾነ ናይ ስዕረት ስዕረት እዩ ናብ ዝብል ናብ ምትህላኻ ትኸድ ዘለኻ። ወለድኻ ኣይተሳዕሩን። ኣቦኻ ሕጂ ተሰዓሩ ኣይተሰዓሩ ኣነ ኣብ ቪድዮ ርእዮም ከምቲ ዝሪኦም ዘለኹ ተኾይነ ማንም ሰብ ይሪኦም ኣሎ፣ ትግራዋይ ይሪኦም ኣሎ፣ ኤርትራዊ ይሪኦም ኣሎ፣ ኢትዮጵያዊ ይሪኦም ኣሎ፣ ዋትኤቨር፣ ዋላ ጃፓናዊ ጀማይካዊ እውን ቋንቋ ይሰምዕ እምበር ክሪኦም እዩ። ቋንቋ ንሰምዕ ንሕና ኢና ኢለ ኢኹም ኢለ ዘልዕል ዘለኹ ማለት እዩ። ኣዝ ማተር ኦፍ ኮርስ ከዓ እቲ ጉዳይሲ ኢንቮልቭ ንገብረሉ ዘለና ምኽንያትሲ ብቋንቋ ስለ ዝሰማዕናዮ ኢና ንምባል ደልየ። ኣብቲ ጉዳይ እዚ ክነገረካ ሕፅር ብዝበለ መንገዲ ስርዓት ገና እዩ ኣይፀረየን፣ ሕጂ እውን ሽፍታ እዩ። ካልኣይ ከዓ 10 ሚልዮን ንስኻ እንተተንቀሳቕስ 10 ገለ መለ እንድሕር እዚ ኩሉ ዓመታት ኮፍ ኢልካ ትሰርሕ ኣለኻ ኮይንካ እኮ መንግስቲ ክብሎ ዝግባእ ዝነበረ ንዓ ንዓድኻ ኢንቨስት ግበሩ፣ መናእሰይ ኣውፍሩ፣ ገንዘብኩም ኣብ ስራሕ ኣውዕልዎ፣ ድሕንነቱ ተሓለወ እዩ ይብል ዘይነበረ ኣወል ስዒድ። ስለዚ 10 ሚልዮን ዝኣክል ገንዘብ ድሕር ደኣ ብሓደ መዓልቲ ክወርሰካ እየ ገለገለ ናብ ምፍራሕ ክመልሰካ ኮይኑ ሲ ኣሜዚንግ ኢምፖርታንት ቶፒክ እዩ ተላዒሉ ዘሎ። ባይዘወይ እዚ መምሃሪ ነይግበርካ መምሃርና ይኽላእኻ ዝበሃል እዩ። ማዕበል ሕጂ እውን ሃንድል ብትገብረሉ መንገዲ ገንዘብካ ሃንድል ግበር፣ ስድራኻ እውን ከምኡ እንተትገብር ይሕሸካ። ምክንያቱ ኣነ ገንዘብ ከዕኒኻ ገለገለ ንሓቂ ሞት የብለካን እየ። ክሳብ ሕጂ ሰሪሕካሉ ዝነበርካ ነገር ሓቂ ምስ ዘይርድኦም ሰባት ኮይንካ ተማጒትካ ክትምልሶ ብዘይትኽእል መልክዑ እንድሕር ደኣ መጺእካ ኮይኑ፣ ትገብሮ ዝግባኣካ ነገር፣ ዋላ ተመሳሲልካ ይኹን ገንዘብካ ሰሪሕካ ዝለፋዕካሉ እንድሕር ደኣ ኮይኑ፣ እቲ ዝለፋዕካሉ ገንዘብካን ንዋይካን ክሳብ ትምልስ ሓንክስ እያ። እዚኣ ምንም ክትገብር ኣይትኽእልን ማለት እዩ። መማረፂ የብልካን። ካሊእ ነገር፣ ከም ዝሪኦ ዘለኹ ኮነ ኢሉ እቲ ሰብኣይ ጸሚድልካ ማለት እዩ። ግዛይ ተትኸውን ኣይምተኣሰረን ነይሩ። ኣነ ግልፂ ገይረ ክነግረኩም። ወይ ወዲ ሓማሴን ኮይኑ ተትኸውን እዚ ሰብኣይ እዚ ከምዚ ዓይነት ርእይቶ ኣይምሃበን ነይሩ እብለካ ኣለኹ። ግልፂ ገይረ ክነግረካ። እዚኣ ኮነ ኢላ ትግበር ደላ እያ። ኣብ ልዕሊ እቲ ወዲ ሰራየ ተረዲኩም ኣሎ ዘወርድ ዘሎ ጉድፍ። በቃ እዚኣ ሓይሊ ስለ ዘይብልካ ምስ ነብስኻ ከኣል ካብ ንብለካ ክንደይ ሻዕ ገይርና ኢና። ዋላ ሓራይ እዚኣ ሕጂ ንምምሳል ተዛረባ እያ ማለት ሓይሊ ስለ ዘይብልካ ዓቕሚ ስለ ዘይብልካ እዮም ከምዚ ይዛረቡልካ ዘለዉ ሰባት እምበር ወዲ ካሊእ ወዲ ኣከለ ጉዛይ ተትኾን ወዲ ሓማሴን ተትኸውን ወዲ ካሊእ ተትኾን ማለት እዩ ማለት እዩ ከምኡ እዮም ይገብሩኻን ዝብል ኣበሃህላ እንታይ መሲልካ ሕጂ እውን ነቲ ዝበፅሐካ ዘሎ መከራ ዘይምርድኡ ይመስለኒ። በቃ ብጣዕሚ ህውተታ እዩ ኢለ እየ ዝገልፆ ማለት እዩ። እዞም ኣቦ ኣቦ ማዕበል ብምዃኖም እዮም በቃ ከምዚ ኮይኖም። ማዕበል ከዓ እንታይ እዩ ተባሂሉ እቲ ንሕና ዝበልናካ ክትገብር እቲ ዝበልካና ከዓ ክንገብረልካ ብዝብል እዮ እቲ እንታይ እዩ ዝበሃላት ነይሩ ማለት እዩ። ትርክባት ከምቲ ንሪኦ ዘለና ንሱ እውን ተይፈተወ ስኢሉ ጎረቤታችን ፅምዶዋችን እንዳበለ እዩ ክውዕል እዩ ተደልዩ ነይሩ ማለት እዩ። ኣብ መወዳእታ ኣይኮነን ንሱ ከም ሓሳብ ብዝኾነ መንገዲ ደስ ዘይበሎ ነገር ስለ ዝተፈጠረ ደስ ዘይበሎ ጉዳይ ከልዕል ምስ ጀመረ እዚኣ መፅያ። ስለዚ ነዚኣ ድማ ተመቃቂልካ ብጉጅለ መድሓኒት ኣይኮነን። ኩሉ ኤርትራዊ ሲ መዓር ዕጫ ወፂሕኩም እንተሎ ግን ኣብዚ ወፂሕኩም ትፈላለዩ እንተለኹም ከምቶም ናይ ሰለስተ ኣብዑር ታሪክ ኢኹም ትኾኑ ዘለኹም። እዚ ማለት ኣብ ልዕሊኹም ዝመፀኩም ዘሎ ጣጣ ኢኹም ተናውሑ ዘለኹም እምበር ኢቭን ትውስኹ ገለስ ኣይኮንኩም ዘለኹም ወይ ከዓ ማለት ተመሓይሽዎስ ኣይኮንኩም ዘለኹም ክብለካ ደልየ እየ ሚኪ። ውሽጢ ሃገር ይኹን ዋላ ኣብዚ ደገ ስኢልኩም ኮስትሞ ናይቲ መንግስቲ ኮይንኩም ተሰከምቲ መንበር ኮይንኩም ዘለኹም እትዮም ደቂ ሰራየ እዚኦም ኣቦ እዚኦም ተረዲካ ኣሎ። ዋላ ሓንቲ ብዘይገበርዎ ገበን ዋላ ሓንቲ ብዘይገበርዎ ነገር እንታይ እዮም ገይሮሞም ዘለዉ? ግዳይ ግዳይ በቃ። ሓራይ ኣብዚ ዳኒ ወዲ መምህር ጽሒፉ ኣሎ ኣብ ናይ ፌስቡክ ገጹ ማለት እዩ። ዳኒ ወዲ መምህር እንታይ ኢሉ ንማዕበል ኣቦኡን ኣዲኡን እዮም ኣቕሪብዎም ዘሎ። ዳሕራይ እቲ ዝሃብዎ ርእይቶ እውን ማለት እዩ። መራሕቲ ሃገራት ዓለም ሚሳይል ፈነኹልካ፣ ታሪፍ ኣንበርኩልካ እናበሉ ቅልጽሞም ይረኣኣዩ። ህግደፍ ከኣ ኣረጊት ሰብኣይ ማሪኻ ትዕልል ኣላ። ኣቱም ሰባት ህግደፍሲ ምሕጋዝ ደኣልና ኣቢናዮ እምበር እዚ ኩሉ ዓመታት ፖለቲካ ገዲፉ ኣተዓማማት እዩ ክጻወት ጸኒሑ። በቃ ክጻወተልና እዩ ጸኒሑ። ሓሸካ ኤርትራ ኢሉ ልኢኹ ኣሎ ማለት እዩ። እዚ ናይ ዳኒ ወዲ መምህር ካብ ፌስቡኩ ዝተጻሓፈ ነገር እዩ። ሪያሊቲ እውን ንሪኦ ዘለና ነገር እዩ። ብጣዕሚ ኣዝዩ ዘሕዝን ነገር ማለት እዩ። ከምቲ ትብሎ ዘለኻ ኢኻ። ንሕና ምስቶም ናይ ሚሳይል ፈነኹ ታሪኽ ፈንበርኩ ዝብል ብስሩ ኣብኡ የለናን ግደፈና። ምስ ኣለና ዋልታ ሃገር ሜድያ ዝተፈላለዩ ስራሓት ንሰርሕ ከም ዝነበርና ትዕዘቡ እውን ትከታተልዎን ነርኩም። ብፍላይ ድማ ደሃይ ቤትና ትብል ስራሕ ንሰርሕ ነርና። ብድሕሪኡ እውን ዝምልከቶ ኣካል ረኺቡ ማዕበል ዘዘዋውሮ ዝነበረ ገንዘብ ከባቢ 10 ሚልዮን ዝኸውን ገንዘብ ግብሪ ዘይከፍለሉ ዝነበረ ተሓቲትና። መሕተቲና መንገዲ ከዓ እቲ ካብቲ 10 ሚልዮን ብመንገድና ዝዘዋወር ዝነበረ ኣስታት ብዙሕ ማለት እዩ። ናለኩም ምጭብጡ ማለት እዩ። እዚ ካብ ማዕበል ንቕበሎ ዝነበርና ወረቓቕቲ ኩሉ ማለት እዩ። ፈሪምና ንቕበሎ ዝነበርና እዩ። እዚ ኩሉ ተረዲኹም ኣሎ። ሕጊ ከዓ ሓቲትና፣ ሓቲትና ከዓ ጭብጥታትና ኣቕሪብና ከዓ ተሓቲትና ከዓ ነፃ ወፂና። ማለት ንምንታይ ኢኹም ተኣሲሮም ዶ? ስድራ ማዕበል ተኣሲሮም፣ መሳርሕቲ ማዕበል ገለ ኣይተኣሰርናን። ተሓቲትና ኢና፣ ተሓቲትና ግብሪ ኣይከፍለሉን ነይሩ። እቲ ብመንገድና ዝዘዋወር ዝነበረ ናቱ ጉዳይ እዩ፣ ኣይከፍልን እዩ ነይሩ። ስድራ ማዕበል ተኣሲሮም፣ መሳርሕቲ ማዕበል ተኣሲሮም ዝብሉ ዘለዉ ውፃእ ሓሰት እዩ። ምሕታትን ምእሳርን በበይኑ እዩ። በጃኹም። ሕጂ እዚ ናይ መጨረሻ ግዜ ካሊእ ልቑማፅ መንእሰይ እዩ። ካብቶም መጀመርታ ሕጂ ኣብቲ ጉዳይ ልቑምፅና ኣትዮም ነታ ጉዳይ እዚኣ ዘንበልብልዋ ዘለዉ ምስ ወዲ ዓድኻ ኣይትሰደድ ዝብልዋ ወዲ ዓድኻ ምስጢር ከየውፃልካ ንምንታይ ምዃኑ ኣይፈልጣን ነይረ። ወዲ ጣባ እዩ ከምዚ ዝገብር ማለት እዩ። ወዲ ጣባ ከዓ ኣብ ልዕሊ ማዕበል ወፂዎ ዘሎ ጉዳይ ንምንታይ እዩ? ቀኒኡሉ ስለ ዝኾነ እዩ። ሓፂር ቋንቋ እያ ንክዛረብ ሕጂ ሎማዓንቲ ማለት እዩ። ፈቲኹም ፀሊእኹም ኣብዚ ዘለኹም ሰባት ቅኒ ስለ ዝተሓወሶ እዩ። ማዕበል ጥዑይ ሰብ ስለ ዝኾነ ኣይኮንኩን ዝምስክረሉ ዘለኹ። ማዕበል ሓሳድ እዩ ንባዕሉ እንዳተፃረፈ ዝውዕል ዝነበረ ሰብ እዩ። ስለዚ ምንም ዝተፈለየ ነገር የብሉን። ግን ናይ ወዲ ጣባ ከዓ ይገድድ። ቆቢዕ ገይሩ ወዲ 60ን ከባቢኡን ዝኸውን ሓደ ሰብኣይ ብዛዕባ ሓደ ሰብ ካብታ ፅምዶ ትጅምር መዓልቲ ጀሚሩ ኣብ ልዕሊ ማዕበል ኩለን ተን ቪድዮታት ዝሰርሐን ማለት እዩ። ንሕና ክንደይ ተቀያየርና ኣለና። ኣብ ማእከል ናይ ቢንያም ግርማይ ዓወት መፅኡ ነይሩ፣ ኣብ ማእከል ናይ ዝኾነ ሰብ መፅኡ፣ ኣብ ማእከል ናይ ነሽነሽ ቪድዮ ተሰሪሑ፣ ኣብ ማእከል ናይ ኣወል ስዒድ መፅኡ ክሳብ 10 በፂሕና፣ ኣብ ማእከል ናይ ትግራይ ኣሎ፣ ናይ ኢትዮጵያ ኣሎ፣ ናይ ክንደይ ሰሪሕና። ወዲ ጣባ ክሳብ ሕጂ ኣብ ልዕሊ ማዕበል ኣሎ። ኣሜዚንግ ማለት እዩ። ክሳብ ሕጂ ኣብ ልዕሊ ማዕበል ይሰርሕ። ጽቡቕ እዩ ማለት ሓደ ሰብ እንታይ እዩ ዘረድአካ፣ ማዕበል እውን እንታይ እዩ ክመሃረሉ ዝግባእ ድሕረ ደጊም ወይ ከዓ ካሊእ መንእሰይ እውን ንእግረ መንገድና ማለት እዩ፣ ከምዚ ዝበሉ ሰባት ኣለዉ እዮም። ምሳኻ ኮይኖም ጥዑያት ተውግዖም ዘለኻ መሲሎም ሰሚዖም ገለገለ ዝኾነ መዓልቲ ፈንዮምካ ዝኸዱ ማለት እዩ። ፈንይዎ እዩ ዳርጋ ከይዱ። እቲ ጉዳይ እውን ክነቃልዖ ኢና ክነምፅኦ ኢና ኢሉ ብናይ ባዕሎም ሚድያ ዘይሕልፍዎ እንድሕር ደኣ ከምኡ ኮይኖም ሓቀኛ እንተኮይኑ በዚ እዩ ንዑ ሃቡ ሃቡ ገለ ኢሉ በቃ ብደንቢ ዶኪመንተሪ ኣስሪሖም። ሒተ ኣብዚኣ ዝኒ ሓደ ጭሉሌ ዝበሃል ኣቑራ ዝኾነ ወዲ ትሪእዎ ዘለኹም እዚኣ ርጉም ሰብኣይ ከዓ እቲ ሕጂ ዝዛረብ ነበረ ማለት እዩ። ሓደ ነገር ክሓቶ ምናልባት ንዕኡ እውን ዋላ ጥንግ ክብል ይኽእል እዩ ማለት እዩ። ትዛረቦ ዘሎ እያ ትኽክል ኣይኮነን። ኣብዚ ሰነድ እንታይ መን እቶ ኢልዎ? ገንዘብ ክተውፍር ከለኻ ዩቲዩበራት ኢና ንሕና ኩላህና ዩቲዩበራት ኮይና ብዝተኻእለና ዓቕሚ ዝተወሰነ ቅርሺ ዋላ ክኸውን ይኽእል። ንምንታይ 5,000 10,000 ዘይኸውን? ናይዚ ብዙሕ ሚልዮናት እዩ ብርግጽ። ክተውፍር ከለኻ ነቲ ሰብ ትህቦ ዘለኻ ሰብ ንምንታይ ኢልካ ትህቦ ከም ዝኾንካ፣ እንታይ ኢሉ ገንዘብ ይቕበል ከም ዘሎ፣ ኣብ ምንታይ መዓላ ከውዕሎ ከም ዘለዎ ይፈልጥ እዩ። ኣጸቢቑ እዩ ዝፈልጥ ማለት። ኣሽምባያ ዶ ታክሲ ዘይብሉ ገንዘብ ተቐቢሉ ስኢሉ ጣልጣል እናበለ ክኸይድ ሕጊ እንድሕር ደኣ ኣሎ ኮይኑ ኣብ ዓዲ ማለት እዩ። ስለዚ እዚ ብደንቢ ገይሩ ይፈልጥ፣ ብደንቢ ገይሩ ይርዳእ እዩ። ኩለን ወረቐታትካ ኣልዒልወን። እተን ወረቐታት ከምዚ ከምዚ ሓደ ኣንብበና ኣይትሓሱ ኢኻ ማለት እዩ። ካብ ዝኾነ ወረቐት ናይ ክታበት ደርዲርካ ኣብዚ መጺኻ ኣይትዛረብ ኢኻ። ካልኣይ ከዓ ንስኻ እንድሕር ደኣ ምስኡ መሳርሕቱ እንተ ኔርካ ኮይንካ፣ ደሃይ ቤትና ድዩ ግዛዕ ቤትና እንድሕር ደኣ ትሰርሕ ኔርካ ኮይንካ፣ ናይቲ ቻነል ኦነር ዋላ ማዕበል ይኹን ኣብ ደገ እምበር ኣብ ውሽጢ ዓዲ ኮንተንት ክሪኤት ትገብር፣ ሪከርድ ትገብር፣ ተመሓላልፍ፣ እንታይ ዓይነት ኮንተንት ይመሓላለፍ ከም ዘሎ ትሕብር፣ ዋትኤቨር ንስኻ ኢኻ ኔርካ ማለት እዩ። ስለዚ ንስኻሲ ኣይፈልጦን ኢና ኔርና፣ ዘይፈለጥናዮ ገበን ኢና ተኣሲርና ኔርና። ዋላ ሓንቲ ገበን ኣይነበረኩምን። በቃ እቲ ገበን እኮ ሓንቲ ካብተን ናይ ማዕበል ሰራሕተኛታት ዝነበረት ተኣሰረትሉ። ንሕና ኩላህና፣ መን ኢኹም ደቂ ኤረይ ትፈልጥዎ እንዲኹም ተጋሩ ኩልኹም። እዚ ጉዳይ እዚ ዘይፈልጦ ሰብ እኒሄ? ዝኾነ ኣዶ ነይረን ጓለይ ተሰዲዳ፣ ተሰዲዳ እያ ትጥውረን ኢለን ተዛሪበን፣ እታ ሓንቲ ቆልዓ ተኣሲራ ኣቦ ትሽዑ ግዜ። እዚኣ ተዛሪበን። እታ ኣብ ስደት ዘላስ ኣይኮነን፣ ነታ ኣብ ስደት ዘላ ቆልዓስ ኣነ እየ ዝጥውራ ኢለን እምበር። ገልቢጠ እየ ተዘረባ ይቕረታ። እዚኣ ኢለን ተዛሪበን። ሕጂ እቲ ሓሶት እዩ በቃ፣ እቲ ሓሶታት ጽላለ፣ እቲ ሓሶታት ናይዞም ሰባት ኮነ ኢልና ኢና ንሪኦ ዘለና ማለት እዩ። ተጋሩ ጸላእትና ዝብል ዝነበረ፣ እዚ ኩሉ ተጋሩ ኣሕዋትና ኣይኮነን ዝብል ዝነበረ ወዶም በቦኦም፣ በቦኦም፣ በብኡ ገይሮም ሓትነታትካ ተጋሩ እየን፣ ንሕና ተጋሩ ኢና፣ ተጋሩ ኣሕዋትና እዮም። ካብዚ ዝዓቢ ጽፍዒት የለን። በቡ ገይሮም እዮም ዝጽፍዕዎ ዘለዉ። ጎረቤታችን ዝብል ነረ። ያ፣ ንስድሩ እዩ ጎረቤታችን ዝብሉ ነይሩ። ንስድሩ፣ ነቡ እዩ ጎረቤታችን ዝብሎ ነይሩ ማለት እኮ እዩ። ሓትነታቱ ነቦይ ብርሃነ። ርኢኹም ዶ? ስጋዕ ክንደይ ፖለቲካ ሰርሓሎም ከም ዘሎ። ኣዎ ስዒድ እንታይ እዩ ነይሩ? ኣውዓ፣ ወዲ ሓወቦይ ትብል ዘለኻ ደቂ ሓትነይ ክትብል ክትጅምር ኢኻ። ተጸበ ኢኻ ኢልዎ ነይሩ። ገይርዋ፣ በብኡ ገይሩ። ዘክርዋ። ኣሁን ስዒድ ንማዕበል ሊበላ ኣርባዕተ ቻነላት ኣለውኻ ኣብሎ ነይሩ። ድሕሪ ሕጂ ኣታዊ የብልካን ካብ ኤርትራ ተዓጽዩ እዩ ኢልዎ። ብዛዕባ እታ ደቂ ሓወቦይ ትብላ ዝነበርካ ኸኣ ደቂ ሓትነይ ክትብል ክትጅምር ኢኻ፣ ተጸበ ኢኻ መዓልትኻ ኢልዎ። ማይ ድማ ከይዱ ገይርዋ። ነዞም ሰብኣይ ገዝኦም ፈቲሹ፣ ስእልታት ማዕበል ዲበላ ወሲዱ፣ ገዝኦም መቲሩ፣ ተኣሲሮም ኣቦይ ምስ ተሰምዐ ኸኣ ኣዛሪብዎም። ክንደየናይ ደዊልኩም ክትረኽብዎም ኢልኩም። እዞም ሰብኣይ ምሽክናይ ኣብ ገጾም ረእይዎ። ግን እታ ፖለቲካ ናይ ኣወል ስዒድ በብኡ ገይሩ ሕሊፍሉ። ኢትስ ኣሜዚንግ ማለት እዩ። ብጣዕሚ ተገሪሙ፣ ብጣዕሚ ኢና ተገሪምና። ገሪሙናስ ገሪማ ኣውፂእናሉ ዝበሃል ታሪክ እዚ እዩ። ብጣዕሚ ፍልይ ፍልይ ዝበለ ወግዒ እዩ። ኣሜዚንግ እዩ። እቲ ቀረባ ዝፀንሐ ትካላቱ ሃደሽደሽ ኣቢሎምሉ። እዞም ሰባት ምስኡ ዝሰርሑ ነበሩ፣ ነፃ ይወፁ። ኣቦ ወላዲኡ፣ ኣነ ኣብዚ ጉዳይ እዚ ነፃ እየ። ኣዲኡ ወላዲቱን ከምኡ። ተወዲኣ። ማዕበል ምስ ሰልጠነ ተሰርሐ ይስራሕ። መሰለይ ኢሉ እንተዓንደረ ይስራሕ። ሓንቲ ግን ኣላቶ። ኣብ ኣሜሪካ ስራሕ ጥራሕ ይሰርሕ ጅምር ዘለዎ ማለት እዩ። ወይ ከዓ ምስ ሰልጠነ ሰርሑ ሳተላይት ኢሉ ኣሎ። ምስ ሰልጠነ ሓቢሩ ሳተላይት ኣኽፈል። ምክንያቱ ሰልጠነ መሻርክቲ ስኢኑ ኣሎ። ምስ መን እዩ ክሰርሕ ዝኽእል? ምስ ማዕበል እዩ። ስለዚ ማዕበል ሳተላይት ክልቲኣቶም ብሓባር ክሰርሑ ክእሉ እዮም። ኣይ፣ እዛ ወለተይ። ኣንቱም እንዳበሉኻ ነይሮም፣ ኣንታ ይበሉኻ ኢሎም፣ ኣንታ በፂሕካ ኣለኻ፣ ንስኻ ከይድካ ኣለኻ፣ በቃ ግደፎ። ቁልቁለት ወሪዳ። ተጠንቀቕ፣ ምስ በዓል ሰልጠነ ግርማይ ተራኺብካ ሕጂ እውን ተቃዋማይ ከይትኸውን። ምስቶም ትኣምኖ ህግደፍ ኮይንካ ምስኦም ተደራደር። ሓደራ፣ ሓደ ወዲ ጣባ፣ ኧረ፣ ኣብ ስረ ይኸም ኣሎ። እንታይ እሞ እንታይ እሞ ክንብሎ ኢልዎ ንወዲ ጣባ ማለት እዩ። ንወዲ ጣባ ዋላ ኣነ ከምኣ የለዮ ማለት እዩ። ንወዲ ጣባ ኣነ ከምኣ የለዮ። እስኪ ንስኻ ቀጽል። ይፈልጥ ማለት ይፈልጥ። ኣብርሃም በሊሕ ሰብ እዩ። ከመይ ጌርካ ትጥምዝዛ እታ ጉዳይ ተማሂርዎ እዩ። ብንእሽቶ እንከሎ ጽቡቅ ገይሩ ኮርስ ናቱ ወሲዱ። ማይታ ተርእዩና ዘለኹም ስፌት ማኪና ደይኮነ? ናይ ከምዚኢታት ምትላል ዝተማሃረ ሰብ እዩ ኣብርሃም ክፍላይ ማለት። ወዲ ማይ ድማ። ኣኸለ፣ እንታይ ድገብር ጫቆይት ሳቤት እዚ? ሓንቲ ጥይት ተተኩሳ ብልዕሊኡ ፋጽያ ደይትሓልፍ ሰብ ስኒ ማስ ሚድያ ስለ ዝሓዘ በቃ ወሳኒ፣ ወናኒ፣ ገባሪ፣ ሓዳጊ። ከመይ ዲኹም ትወስድዋ እታ ነብስኹም? እታ ነብስኹም ከመይ ጌርኩም ኢኹም ትወስድዋ? እሱ ተዛረቦ ዝባእባእ ከምዚ እንዳልኩም ትሰምዑ። እዚ ለኻት ጎረሮ እንዲ እንታይ ይጠቅም? እንታይ እዩ ዝጠቅመና ኣሎ ከረድእ ዝኽእል ሰዲደልካ ኣለኹ። እታ ስትሪምያርድ እንታይ እዩ ዝጠቅም? እቲ ኸ እንታይ እዩ ዝጠቅም? ክልቲኦም እንታይ እዮም ጠቒሞማ ነዛ ዓዲ? ቁሩብ ሕፍረት የብልኩምን እቶም ትከታተሉ ሃገራውያን እንድሕር ኮንኩም? ዶዛ ናይ ወዲ ኣፈወርቂ እያ እታ ልክዕ። ሓራይ፣ ስለዚ ብኻሊእ ኣበሃህላ እታ ናይ ስትሪምያርድ ሊንክ ልኢኸልካ ኣለኹ ይብሎ ኣሎ። ስትሪምያርድ ዘይፈለጥኩማ እንድሕር ደኣ ኮይንኩም ሊንክ ልኢኸልካ ኣለኹ እቶ ማለት እያ። እቶ ማለት እታ ሊንክ እታ ናይ ቪድዮ ዝዛረበላ ዘሎ ማለት እዩ። ሕጂ ኣይጠቅምን እዩ እያ። ነዚ እውን ግን ረእይዎ ማለት ንማዕበል እንድዩ ንእሽለይ ክሕግዝ ፈቲኑ ነይሩ። ንሱ እውን ዝኾነ ግዜ ወይ ከዓ ንቑሕ እዩ ገለገለ። ማዕበል ማስ ሚድያ ከመይ ዲኹም ትሓስብዋ እዛ ርእስኹም ኢሉ። ማስ ሚድያ ማለት ወይ ከዓ ሚድያ ማለት ሓደ ዓርሱ ዝኸኣለ በቃ ተኹሲ በሎ። ብኦም ዝተኮሱ ዘለዉ። እቲ ወግዒ ግን ብጣዕሚ ኢና ተገሪምናሉ። እስኪ ቀጽል ንስኻ። ኣሜሪካ ወዲ ዘርአ ድብልዎ ሃላይ ካልኣዩ ከኣ ኣሎ ካብ ሽወደን ዝዛረብ። ሎም መዓልቲ ቪድዮ ክዛረቡ ውዒሎም። ኣብቲ ቁም ነገር ነቲ ሰብ ዝተናኸፍ ዘሎ ጉዳይ ነቲ ህዝቢ ዝበታትን ዘሎ ክንዲ ምዝራቦም እቲ ሰነድ ከመይ ገይሩ እዩ፣ ኣይ ሚን እቲ መርትዖታስ ከመይ ገይሩ እዩ ንወዲ ጣባ ዝወሃቦ፣ ንምንታይ ንኤምባሲታት ዘይወሃበ ኢሎም ክዛረቡ ውዒሎም ማለት። ኣነ ግርም እዩ ድብለኒ። እዚ ናይ ሶሻል ሚድያ ጉዳይ እዩ፣ ናይ ሚድያ ጉዳይ እዩ። ምስ ኤምባሲ ምስ ተወከልቲ ናይ መንግስቲ ዘራኽብ ምኽንያት የብሉን። ካልኣይ ዘይፈለጥኩሞ ነገር ኣሎ። እቶም ክልተ ኣብኡ ትግዕሩ ዘለኹም ሰባት ኣብዚ ደገ ናይ ሚድያ ኣውትሌት ዘለዎም ዝተመረፁ ዜጋታት ኤርትራውያን ከድምዑ ዝኽእሉ ለባማት ቁም ነገረኛታት ክፃረፉ ዝውዕሉ ዘይኮነ ከምሃትኩም ቁም ነገር ክሰርሑ ዝኽእሉ ኣብቲ ናይ ፅምዶ ኮሚቴ ተቋቂሙ ኣብኡ ኣለዉ። ንስኻትኩም ዘይተዓደምኩምሉ ምኽንያት ባህርያትኩም ኣይዕደመኩም ይኸውን ወይ ብቕዓትኩም ይኸውን ኣይፈልጥን እየ። ግን ኣብኡ እንተትነብሩ ነርኩም እዚ መርትዖታት እውን ኣብ ኢድኩም ምተዋህበኩም ነይሩ ማለት እዩ፣ ንዓኹም እውን ምስ ተመልከተ። ስለዚ ኣብ ዘይምልከተኩም ጉዳይ እንተዘይተዛረብኩም ፅቡቅ እዩ። ብኻሊእ ኣበሃህላ ኣብቲ ፅምዶ ስለ ዘይተሳተፍኩም እዩ እዚ ኩሉ ወፂኡ ዘሎ እዩ። በቃ እታ ናይ መወዳእታ ዘላ ኣብኡ ተትሰርሑ ነይርኩም እዚ ኣይምመፀኩምን ነይሩ። ናጽነት ሃገር ንምውሓስ ዝተኻየደ ናይ ኣስታት 50 ዓመታት ጉዕዞ ዘረጋገጾ ቅያ፣ ናይ ህዝቢ ኤርትራ ጽኑዕ እምነት ኣብ ፍትሓዊ መሰሉ፣ ተወፋይነቱን ትብዓቱን መስዋእቱን፣ ጽንዓቱን ተጻዋርነቱን፣ ውህደት መሳርዑ፣ ዘይሕለል ዓያይነቱን ሞራሉን ናይ ሕድሪ ክብርታት እዮም። እቲ ሕድሪ ሃገር ምህናጽ እዩ። ህንጸት ሃገር ኣቋራጭን መወዳእታን ዘይብሉ ናይ ወለዶታት ሓላፍነት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ፣ ኣብ መወዳእታ ሃናጺ ዝኾነ ርእይቶ ክንህብ ኢና ትብሉ እንድሕር ደኣ ኮይንኩም፣ ርእይቶታትኩም ብምጽሓፍ ማለት እዩ፣ ከም ኣሕዋትኩም ኣዝዩ ኣዝዩ መሳጢ ዝኾነ ርእይቶ ክትጽሕፉለይ ብኽብሪ ይዕድም። እንድሕር ደኣ ነዚ ቻነል እዚ ሓደሽቲ ተኾይንኩም ድማ ሳብስክራይብ ግበሩ። ላይክ፣ ኮሜንት፣ ሼር ካባኻትኩም ትጽቢት ዝግበር ነገር እዩ። ሰላም ክትኮኑ እንዳተመነኹ፣ ልዋም ግዜ ይኾነልኩም እውን ማለት እዩ ንእግረ መንገደይ እንዳገለጽኩ፣ ዳሕና ቀንዩታ ቻው ይብለኩም። ጸጽቡቅ የስምዐና። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።